سلام نعخاتكم يكون زي أقلقلوت مهار كالحكيو نزل تمرت زي حزالكم قريبا زلوها أنا إساق حيلابي كاب ملختي تيتوس كالاملاخ كنا مهار جميرنا اللونا حجي أم معرف حدا أب قصري 4 بس إحنا اللونا نقصر حدا كسا 4 نبيبنا سألينا قال እግዚአብሔር كنا مهارينا كمزي يبل ጳውሎስ ባሪ አምላኽን ሐዋርያ ኢየሱስ ክርስቶስን በእምነት ሕርያት አምላኽ ብፍልጠት ሐቅውን ምስ አምልኾ በታ እቲ ዘይሕሱ አምላኽ ቅድሚ ዘመናት ዘለዓለም ዘተስፈዋ ተስፋናይ ዘለዓለም ህይወት ግናኸ በትእዛዝ አምላኽ መድኃኒና በትንአይ ሕድሪ ዝሃበኒ ስብከት ገይሩ ብግዚኡ ንቓሉ ገለጾ ናብ ቲቶስ بحبرت امنت ناي حق ودي كاب እግዚአብሔር አቦን ካብ ጎይታና መድኃኒና ኢየሱስ ክርስቶስን ጸጋን ሰላምን ምሳኻ ይኹን አሜን እግዚአብሔር አምላክ መስገን እንጽልይና ወጎይታ ነመስግነካ አለና ስለዘፍቀርካና ዘይግባአና ምሕረትን ጸጋን ፍቅርን ወን ስለዝሃብካና بغالك نتزفكرنا زلو بدمون كاب حاتياتنا زحاسبنا تباهيلو تصحيف نجير كانا كم زلوها سلزفكر كانا بتأمسكل زفساسيك كبر دم ودخا يسوس كروسوس كاب حاتياتك سلزحاسب كانا نعقا نخون هزبي ولد كن كونكا وغزيابير بتي أمسكال زفساسيك كبر دم ودخا يسوس كروسوس سلزعدك كانا نمسكنك اللونا حجدما وقويتا نعاقا دلينا كابخا خنم مهار دلينا نابكن ميخان مسألنا دقا قالكا ختكفتلنا برهان قالكا ختبنا خان صلي باسم يسوس كريستوس آمين قصر بعته نابتيتوس بحبرة امنت ناي حق ودي كاب እግዚአብሔር አቦን ካብ ጎይታና መድኃኒና ኢየሱስ ክርስቶስን ጸጋን ሰላምን ምሳኻ ይኹን يبل كاب قطر حدا جميرنا كسحب زي كنكيد كنريو صنيحنا اللونا حواريا باولوس سبت قطر حدا معارغو باري أملاخن حواريا يسوس كريستوس مخانو نجيرونا صنيحو الله نمنتاي إذا سلطان إزي كم التوهابو خنقرنا خلقا نأمنت حريات أملاخن نفلتت حقن مس أملخون إلنا بتي باري أملاخ مخانون هوريا يسوس كريستوس مخانون أتم حريات أملاخ أب إمنت كم زبصحو أفلتت حقي ون كم زبصحو زين كلتين كأبته وتم أملخو كرأي كم زجبرا نجيرنا الله أبت قصر خلتة كسيلوخ نجرنا خلهم بتا أتزاي حسو أملاخ قدم الزمانات زل العالم تصفوان زل العالم هيوتي لنا بتا تترجم زل أبتا كترجم تخيليا قدم حجي رينا يا اللهنا اتا امنتنا أبتا تصفوان زل العالم هيوت اتسرتت امنت مخانا نجيرنا سنيحو الله كابو قد سيلو أب قطر سلسته جناخه بتأزاز أملاخ مدحنينا بتن أي حدري ذهب النسبكت جيرو بجزيو نقالو جلس إيلو نتقدمي زمانات زل العالم زتصفوا أب جزين أب بوتان أب تزمد دبو جزي بجزيو نقالو خمس جلس نجيرنا الله اتقالو خمي جرو خمس جلس نجرنا خلقا بتي نأي التوهبني حدري إلنا الله سلزي
اتزل ألماو مخرو نباولوس حدر خمت توهبو نجيرنا الله سلازي اتتمرتي امنت كريستنا እግዚአብሔር ቅድመ ምስራት ዓለም ዝመደቦ ኣብ ግዜን ኣብ ቦታን ትግዚኡ ምስ ኣኸለ ንባሮቱ ገሊጽሎም ንሳቶም ብምግላጽ ወይ ብምግላህ እግዚአብሔር እተቀበልዎ ብፍላይ ኣብ ተሐድሽ ኪዳን ክንመጽእ ከለና ሐዋርያዊ ትምህርቲ ወይ ከዓ ትምህርቲ ሐዋርያት ተባሂሉ ከም ዝጽዋዕ እዩ እቲ ቃል ኣምላኽ ዝነግረና ኣብዚ ከዓ ጳውሎስ ዝነጊሩና ኣሎ ስለዚ ካብ ኣምላኽ ከመይ ኢሉ ናብ ጳውሎስ ከም ዝመጽ ካብ ቁጽሪ 1 ክሳዕ 3 ዘሎ ምስ ነገረና ኣብ ቁጽሪ 4 ናብ ቲቶስ ብሕብረት እምነት ናይ ሓቂ ወደይ ኢሉና ኣሎ ስለዚ ናብ ቲቶስ ከብለና ከሎ ኣብዚ ሕጂ ካብ ኣምላኽ ናብ ጳውሎስ ካብ ጳውሎስ ናብ ቲቶስ እቲ ትምህርቲ ሓቂ ወይ እቲ ሐዋርያዊ ትምህርቲ ወይ ከዓ እቲ ምኽሪ ኣምላኽ ቅድሚ ዘመናት ዘለዓለም ንዓና ንምድሓና ዝመደቦ ከመይ ገይሩ ካብ ኣምላኽ ተገሊጹ ብምግላጽ ወይ ብምግላህ እግዚአብሔር ንጳውሎስ ከም ተዋሃቦ ጳውሎስ ከዓ ሕጂ ነዛ መልእኽቲ እዚኣ ክጽሕፋ ከሎ ናብ ቲቶስ ይጽሕፋ ከም ዘሎ ነጊሩና ኣሎ እግዚአብሔር ኣምላኽ መስገን ቀሰይ ኢልና እናረኣናዮ ክንከይድ ኢና እዚ ቲቶስ ተባሂሉ ዘሎ ሰብኣይ እዚ ኣብ ሓድሽ ኪዳን 13 ጊዜ ተደጋጊሙ ተጠቂሱ ኣሎ ኣብ ግብረ ሐዋርያት ኣይተጠቕሰን ንምንታይ ኣብ ግብረ ሐዋርያት ከም ዘይተጠቕሰ ኣይንፈልጥን ኣብተን መልእኽታት ሓድሽ ኪዳን ግና ብተደጋጋሚ ተጠቂሱ ረኺብናዮ ኣሎና ብፍላይ ከዓ ኣብተን ንቅዱሳን ቆሮንጦስ ተጻሓፋሎም መልእኽታትን ከምኡ ከዓ ኣብ ጢሞቴዎስ እውን ተጠቂሱ ንረኽቦ ኢና ማለት እዩ ስለዚ እዚ ሰብኣይ እዚ መን ምዃኑ ናብቲ ውሽጡ እናኣተና ክንከይድ ከለና ቀሰይ ኢልና ክንሪኦ ኢና ሐዋርያ ጳውሎስ ነቲቶስ እንታይ ኢልዎ ኣሎ ናይ ሓቂ ወደይ ኢልዎ እግዚአብሔር ኣምላኽ መስገን እታ ቃል ትግርኛና ናይ ሓቂ ተተርጊማ ዘላ ጽብቕቲ ትርጉም እያ እታ ቃል ኣብዚ ዘላ ጊነሲኦይ ትብል እያ ወይ ከዓ ጊነሲዮስ ትብል ቅጽል ክትከውን ከላ ሓቂ ዝኾነ ውሉድ ሓቂ ሕጋዊ ውሉድ ካብ ሕጊ ኺዳን ዘለዋ ሰበይቲ እተወልደ ሕጋዊ ውሉድ ዘይወድ ወሰን ዘይኮነ ዘስማዕ ሓሳብ ኣለዋ እታ ቃል ስለዚ ብሓቂ ወደይ ይብሎ ኣሎ እታ ናብ ወደይ ተተርጊማ ዘላ እታ ቃል ቴክኖን ትብል ቃል እያ እዛ ቃል እዚኣ ውሉድ ዝብል ትርጉም ኣለዋ ብፍላይ ከዓ ብስጋ ንእተወልዱ ውሉድ እትገልጽ ቃል እያ ኣብዚ ግና ብዛዕባ ብእምነት ወደይ ይብሎ ስለ ዘሎ ብዛዕባ እምነት ክርስትና ዝመፀ ጳውሎስ ንቲቶስ ከም ዝወለዶ ይነግረና ኣሎ ሕጂ እቲ ቋንቋ እንታይ ዝነግረና ዘሎ ቲቶስ ብጳውሎስ ኣብ እምነት ከም ዝበጽሐ ወይ ብወንጌል ከም ዝወለዶ እቲ ከም ብሓድሽ ምውላዱ ውሉድ ኣምላኽ ምዃን ቲቶስ ብኣገልግሎት ጳውሎስ ከም ዝኾነ ይነግረና ኣሎ ቃል እግዚአብሔር ኣምላኽ መስገን ስለዚ እታ ውሉድ ተተርጊማ ዘላ 95 ጊዜ ኣብ ሓድሽ ኪዳን ኣላ ንኹላቶም በብሓደ ከይድና ኣይክንሪኦምን ኢና ግን እቲ ሓሳብ ንሓዞ ጳውሎስ ንእምነት ሕርያት ኣምላኽ ባርያ ኣምላኽን ሐዋርያ ኢየሱስ ክርስቶስን ከም ዝኾነ ኣብቲ ቁጽሪ 1 ነጊሩና ኣሎ
ቲቶስ ካብቶም በአገልግሎት እቲ ባርያ አምላኽን ሐዋርያ ኢየሱስ ክርስቶስን ዝኾነ ጳውሎስ ኣብ እምነት ከም ዝበጽሐ ኸዓ ኣብዚ ይነግረና ኣሎ ነታ ናይ ሓቂ ወደይ ትብል ሓረግ ጳውሎስ ንጢሞቴዎስ ክጽሕፈሉ ከለውን ኣብ ቀዳማይ ጢሞቴዎስ ምዕራፍ 1 ኣብ ቁጥሪ 2 ናብ ጢሞቴዎስ ብእምነት ናይ ሓቂ ወደይ ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ምሕረትን ሰላምን ምሳኻ ይኹን ኢሉ ተጠቂሙላ ኣሎ ስለዚ ንጢሞቴዎስ ውን ናይ ሓቂ ወደይ ኢልወሎ ብእምነት ንቲቶስ ውን ብእምነት ናይ ሓቂ ወደይ ኢልዎ ኣሎ በአር ንሓዞ ጳውሎስ ከም በትናይ መንፈሳዊ ነገር ወይ ከዓ በቲ ነገረ እምነት ነቲቶስ ከም ዝወለዶ ቲቶስ ከዓ በቲ ነገረ እምነት ካብ ጳውሎስ ከም እተወልደ ይነግረና ኣሎ እግዚአብሔር አምላኽ መስገን ነዚ ቀፂሉ ክገልጾ ከሎ ብሕብረት እምነት ኢሉና ኣሎ እታ ብተተርጊማ ዘላ ብኽትርጎም ትኽእል እያ ካታ ትብል ቃል እያ ብመሰረት بمتن بعقن بمسفرت ويكا كم تسمع حساب الله كابو قصيلها علامة وانك تسمع تغلمه ناب نابتي مانتي تسمع ترجم تهب يا اتا حبرت تترجمة زلا قال كا كوينانوس تبل قال كتكون كلا حبرت حباراي تخافالاي تماقالاي زسمع حساب اللوا سلازي ጳውሎስን ቲቶስን ካብ ሓንቲ እተድሕን ዓይነት እምነት ተኻፈልቲ ተማቕልቲ ወይካ መሻርኽቲ ከም ዝኾኑ ያታ ቃል ትነግረና ዘላ 13 ግዜ ኣብ ሓድሽ ኪዳን ኣላ ኣብ ገለ ካብዞም ተዘርዚሮም ዘለው ጥቕስታት ካላ ዓይነት ዘስምዕ ሓሳብ ትገልጽ ያ ኣብዚ ግና ብዛዕባ ኣብ ሓንቲ እምነት ክልቲኦም ተማቕልቲ ምዃኖም ክገልጽ እዩ ሐዋርያ ጳውሎስ ተጠቂሙላ ዘሎ እታ እምነት ተተርጊማ ዘላ ኸዓ እታ ፒስትስ ትብል እያ ኣብቲ ቁፅሪ 1 ነዊሕ ግዜ ወሲድና እተዘራረብናላ ቃል ስለ ዝኾነት ኣብዚ ኣይክንደግማን ኢና እምበኣር ሐዋርያ ጳውሎስ بحبرت امنت كبل كله بزع عين سواسو قربيلنا خنرئ خلنا اتا امنت كلت عينت حساب كتسمع كم تغل ابت قصر حدا قدم تزراريبنا الله اللنا بتي منقداي ويكا سبجكتيف عينت ترجمو وي بتودعاي ويكا اوبجكتيف عينت ترجمو وفيرو خلو تخلو الله اتي ودعي ابتزحلف جزي تمهرنا يومنا الباش حليفكم تداخينو كابا خاب وصا ازلو اتدغفو اتصقعو زبل حساب يزلو نعو خا نزي تمهرتي مصحف قدس بملؤونه تقلو الحقي امنت الى قال املاح كم صوعو اناري انا زلنا نابنت ابا يهودا حنتيا اتا معرافه اب قطري 3 اتم فقراتي بزعبا حبرت مدحنا بخلو قنات كصحفلكم مسدليخو بتحنسا ان قدسان التوهبت امنت كتقادلو صحيفه خمخركم ناي قد خونني يلو حنسا نقدسات التوهبت امنت نزي تغليصو تصحيفو التوهبنا تمرت حدش كدانيو ابزي امنت الوا زلو بتخال اي قصو جنام اتا قال منقداي عينت امنت تخون ابوشت سب زاتوت ابوشت سب زحدرت عينت امنت مالتي اتا تدحن امنت اب لبي انبلا زيا اتا اذا امنت زيا خا كاب مسمع يتمص مسمع خا بقال كريستوس رومي معراف 10 اب قطر 10 شبعته امبارسي امنت كم مسمع وين بقال كريستوس نتتمرت حق كنسمع خلنا نعو بمسمع امنت ناب لبي
سب تمتص أبلوك أسكم زي إلنا الله يسوع كريستوس كمهر كله لوك أس معرف شو منتين أب كتري عصرته كل تبزعباتي مسلا زرع خزارب كله كابوزر عصرته واحد خجمر اتمسلا او ازيو اتزرعي قال املاخي اتم ابتقام قدي نساتهم زو سمعوا ايوم دحرتي ما انت خي امنون كي دحنون ايلو سيطان مسيونه قال كاب لبهم يوسدو النا اتقال اب لبنا حاديري نبر انتليو امنت اللاتنا اتا امنت كا تحوي ويكا تدحن كاب زنغيرنا الله اتا قال لبنا انت زي هالياغنا امنت يبلنان التعيي التدحن امنت ايتهلونان يا نتقال املاك نسمعو خلنا خا ابزي زنغرنا زلو سيطان يمص امو النا نتم تزرو قال اب لبتم سباتون زودقو قال املاك مسيو كم زوسدوم ازنغرنا زلو مسيو وسدوم زغبرو وانا علامه خا اتقالاب لبو من تاتيو ابو من تحديرو مسو من تحبيرو مسو من تتوهاهدو امنت كخوني اتا منقداي امنت سبجكتيف امنت النا نبلا زلنا معناتيو اذا امنت زي اب اتو من تحليخا كدحنيوم سلازي شيطان مصي وسدو النا سلامنتاي مصي خمز وسدو حجي ابو نويح غزيا كن وسدينا جن مستي مزز تزربي اماتي وس 13 زلو كيدنا انت دارينا يو انت زي استوعلم ونت زسمعوا نسيطان كفوت دغه لبم كم زخفتلو اما نسمعيو نتزتزر قال كابت لبم كم زوسدو نغيرنا الله انبب ابليا طرح حلفه اماتي وس 13 ماتيوس 13 اب قطري 18 مبارس نسخاتكم مسلا زرا سمعوا قال منغس سمعوا زيستوعلو كله وتخفوا يمصمو نتي اب لب تزرع يمنطلو النا سمعوا زيستوعلو كله تخفوا وي شيطان يمصمو نتقال كاب لبو يمنطلو سلامنت اي زمنطلو نتز سمعو سلازي يستوعلو سلازي نتقال املاخ انت استوعلنايو اب لبنا مصي شيطان نتقال كي وسدو لبنا اتدغ لبنا تمعصو لبنا نعصو انا مالتي انت زي يستوعلنايو بمنصرو غنا كفوت جهز بلا يخونمو اتوكي مصيو نتي اب لبنا التزرع قال كم زوسدو نغيرنا الله نابتحتي ورد إلنا انترئنا يوخا قطر 23 اتعب صبق مدري التزرع خا نزقال سميعوس زستوعلو ايو نسوفر يفري قليو مئتي قليو سسا قليو خا سلاسا يؤتو يبلنا سلازي اتقال ابتلبي تارنيبو تعقيرو كحلو زغبرو اتمستو علي لنا اتزي مستو علك كوسد كفوت معص خمس غفتلو نغيرنا ابتلوك اسك نغرنا خلهم اب لبنا اتقال انت حديرو امنت يخون النا اتا امنت كاتدحن النا لذا ذا امنت زيا اب وشت لبنا اتهلو نعنات تفلطنا ابانا زحادرت منقداي ويكا سبجكتيف زخونت عينت امنت يا مالتي سلازي كلته غص اذا امنت اب حدش كدان الله حواريا باولوس ابزا نتيتوس كزاربلو كلو بحبرت امنت كبلو خلغنا اب تعودن باب زلتو وحزت حساب كله خنريو خلنا بزعبا اتا منقداي امنت اذا زارب زلو اتا تدحن امنت اذا زارب زلو باولوس بزا امنت زيا كم زدحانه يمسكر الله تيتوس ون لك ابتا تمكرو امنتنا حبير كاخا يبل الله كم انا زامنكوا امين كاخا لك اخا كم انا بامنت زدحانكون السخاون بامنت دحينكا ولد املاخ اخا امو نابزن خطبت صيخا اقلقلوتي يحجزكا إلو
بأمنة ناي حق ودي ويكا بحبرة أمنة ناي حقي ودي إلو እግዚአብሔር أملاخ مسجن سلازي إتا أبزي حزيلاتو زلات رقم زي إيمالتي امبار ጳውሎስ በእምነት ከምዝዳሐነ ቲቶስ ከዓ በታ ጳውሎስ ዝዳሐነላ ተመክሮ እምነት ከምዝዳሐነ ይነግረና አሎ ሐዋርያ ጴጥሮስ ወነዝ ሐሳብ እዚ ገሊጽወሎ አብተኻላአይቲ መልእኽቱ ኣብ ምዕራፍ 1 ቁጽሪ 1 ስምዖን ጴጥሮስ ናይ ኢየሱስ ክርስቶስ ባርያን ሐዋርያን ናብቶም ማዕረ እታናትና ዝኽብረታ እምነት ብጽድቂ ኣምላኽናን ብመድሓኒና ኢየሱስ ክርስቶስን እተመቕሉ ኢሉ ነቶም ኣብ 5 ወረዳታት ዝነበሩ ኣመንቲ ክጽሕፈሎም ከሎ ማዕረ እታናትና ዝኽብረታ እምነት እተመቕሉ ወይ እተዓደሉ ይብል አሎ አው ጴጥሮስ እምነት በመስማዕ ተዋሂባቶ ከም ዝዳሐነ ይዛረባሎ ነቶም ኣብ 5 ወረዳታት ዝነበሩኻ ማዕረ እታናትና ዝኽብረታ እምነት ብጽድቂ ኣምላኽን ጎይታና ኢየሱስ ክርስቶስን ተመቂላ ተዋሂባትኩም እያ ይብሎም አሎ እምበኣር ጳውሎስ ብእምነት ይድሒኑ ጴጥሮስ ብእምነት ይድሒኑ ቲቶስ ኣብታ እምነት ጳውሎስ ሕቡር ከም ዝኾነ ነጊሩና ኣሎ ጴጥሮስ ከዓ ነዞም ኣብ 5 ወረዳታት ዝነበሩ ኣመንቲ ኣብዛ ሕጂ ዘላ ሃገረ ቱርኪ ዝነበሩ ኣመንቲ እመ ኣብታ ማዕረ እታናትና ዝኽብረታ እምነት ተማቕልቲ ኢኹም ይብሎም ኣሎ ወይ ከዓ ማዕሪኣ ተመቂላ ተዋሂባትኩም እያ ይብሎም ኣሎ እምበኣር ንሓዞ ሕጂ እቲ ሓሳብ ዝነግረና ዘሎ ብዓይኒ እዚ ሙሉእ ሓሳብ እዛ መልእኽቲ እዚኣ ክንሪኦ ከለና እቲ ዝዛረበሉ ዘሎ እምነት እታ እምነት ኣብ ምድሓን ኣብ እምነት እተብፅሕ ምድሓን እተርክብ እምነት እያ ሐዋርያ ጳውሎስ ከምዚ ኢሉና ኣሎ ቅድም በትእዛዝ ኣምላኽ መድሓኒና ንዓይ ሕድሪ ተዋሂቡኒ እዩ ኢሉና ኣሎ ነቲ ተዋህቦ ሕድሪ ናብ ደሴት ቅሬጠስ ከይዱ ሰቢኽዎም ነቶም ኣብኡ ዝነበሩ ኣመንቲ ምሂርዎም ንቲቶስ ከዓ ነቲ ዝተምሃሮ ትምህርቲ ኣብኡ ኣብ ባይታ ኣብ ተግባር ከተግብሮ ሓላፍነት ሂቡ ኣዚዙ ሓዲግዎ ብድሕሪኡ ከዓ ነዛ መልእኽቲ እዚኣ መምርሒ ክትኮኖ ጽሒፉሉ እግዚአብሔር ኣምላኽ መስገን ስለዚ እዚ ሰብኣይ እዚ ቲቶስ ብሓቂ ዝዳሓነ ከም ዝኾነ ይነግረና ኣሎ ቅድሚ ናብዚኣ ምምፁ ናብዚ ደሴት ቅሬጠስ ምምፁ ብፍላይ ኣብ ቆሮንቶስ ተደጋጊሙ ይኸይድ ከም ዝነበረ ቅድም ኣቢለ እውን ጠቒሰ ኣለኹ ኣብ ሓያሎ ቦታታት ረኺብናዮ ኣሎና እዚ ሰብኣይ እዚ ንኹሉ በብሓደ ከይድና ክንሪኦን ኢና ኣብ ቲቶስ ምዕራፍ 1 ቁጽሪ 4 ተጠቒሱሎ ምዕራፍ 3 ቁጽሪ 13 ተጠቒሱሎ ኣብ ካልኣይ ቆሮንቶስ ምዕራፍ 2 ቁጽሪ 13 ምዕራፍ 7 ቁጽሪ 6 ክሳብ 15 ኣብ ምዕራፍ 8 ቁጽሪ 6 ክሳብ 24 ኣብ ምዕራፍ 12 ቁጽሪ 16 ክሳብ 18 ዘሎ ኣብ ገላትያ ምዕራፍ 2 ቁጽሪ 1 ክሳብ 3 ከምኡ ከዓ ኣብ ካልኣይ ጢሞቴዎስ ምዕራፍ 4 ቁጽሪ 10 ረኺብናዮ ኣሎና ነዚ ሰብኣይ እዚ ስለዚ ናብ ግሪኽ ማለት ናብዛ ሕጂ ደሴት ቅሬጠስ ቅድሚ ምምፁ ኣብ ቆሮንቶስ ደጋጊሙ ተለኣኸን ዘገልገለን ሰብኣይ እዩ ከምኡ እውን ከምቲ ኣብ ገላትያ ተጠቒሱ ዘሎ ጳውሎስ ናብ ኢየሩሳሌም ሒዝዎ ዝኸደ ሰብኣይ እዩ ነቲ ኣብ ቆሮንቶስ ዘሎ ቁርብ ርእይ ኣቢልና ክንሓልፍ ኣብ ካልኣይ ቆሮንቶስ ምዕራፍ 7 ቁጽሪ 6-7 እቲ ንጥቑዓት ዘጸናንዕ ኣምላኽ ግና ብምምጻእ ቲቶስ ገይሩ ኣጸናንዓና ግናኸ ንሱ ናፍቐትኩምን ብኽያትኩምን ቅንኣትኩምን ምእንታይ ምስ ኣዘንተወልና
በትንሱ በአኻትኩም ተጸናንዑ ምጽናና ድማ እንበር በመምጹ ጥራይ አይኮንኩን አዜ እተሐጎስኩ ኢሉ ናብ ከተማ ቆሮንጦስ ከይዱ አገልግሉ በጽሕዎም ዘጸናንዕ መልእኽቲ ካብ ሒዙሉን ጳውሎስ ከም ዝመጸ ይነግረና ኣሎ ኣብ ካልኣይ ቆሮንጦስ ምዕራፍ 8 ቁጥሪ 16 17 ከ ግናኸ ቲቶስ ምዕዶና ሰሚዑ በዓል ጸዓት ኮይኑ እዩ ብገዛ ፍቃዱ ናባኻትኩም ዝኸደ እሞ ስለዚ ነቲ ምእንታኹም ኢሉ ኣብ ልቢ ቲቶስ እዛ ጸዓት እዚኣ ዘሕደረ ኣምላኽ ስብሓት ይኹኖ ኢሉ በዓል ጸዓት ዝኾነ ሰብኣይ ከም ዝኾነ ነጊሩና ኣሎ ኣብ ካልኣይ ቆሮንጦስ ምዕራፍ 8 ቁጥሪ 23 ከኣ ብዛዕባ ቲቶስ እንተኾነ ከኣ ንኣይ ብጻየይ ኣባኻትኩም ውን መዓይተ እዩ እቶም ኣሕዋትና እንተኾኑ ውን ልኡኻት ማሕበር ክብሪ ክርስቶስ እዮም ኢሉ መዓይቲ ጳውሎስ ከም ዝኾነ ብጻይ ጳውሎስ ውን ከም ዝኾነ ነጊሩና ኣሎ ኣብ ካልኣይ ቆሮንጦስ ምዕራፍ 12 ቁጥሪ 18 ከኣ ነቲቶስ ለሚነዮ ምስኡ ውን ነቲ ሓደ ሓው ሰዲደዮ ቲቶስ ደኾን ተበሊጹልኩም ኮይኑ ብሓደ መንፈስ ዶ ኣስኣሰር ሓደ ኣይተመላለስናን ኢሉ ብኩሉ መገድታቱ በታ ተድሕን እምነት ጥራሕ ዘይኮነ ብድሕሪኡ ውን ኣገልጋሊ ወንጌል ብምዃን ብቕንዕና ልቡ ብምምልላስ ኣብቲ ውሽጡ ዝኽሰስ ዝንቀፍ ዝሕመ ነገር ዘይብሉ ኣስኣሰር ሓደ መንፈስ ምስ ጳውሎስ ተመላለሰ እሙን ዓይነት ኣገልጋሊ ከም ዝኾነ ኢና ንርኢ ዘለና ስለዚ ጳውሎስ ይብል ኣሎ ኣነ ካብ ኣምላኽ ተቐቢለ እየ ነቲ ተቐበልክዎ ከዓ ንዓኻ ህበካ ኣለኹ ኢልዎ እቲ ሕድሪ ካብ ጳውሎስ ናብ ቲቶስ ይመሓላለፍ ኣሎ ቲቶስ ብሓቂ ዝደሓነ ብእምነት ዝደሓነ ምዃኑ ከዓ ቃል እግዚኣብሔር ኣምላኽ ይነግረና ኣሎ እምበኣር ነዚ ሓሳብ እዚ ሒዝናዮ ክንከይድ ከለና እቶም ኣብ ታሪኽ ማሕበር ክርስቶስ እትረኣዩ ኣዝዮም ብርቱዓትን መስለጥትን ኣድማዕትን መራሕቲ ነቲ ኣገልግሎት ክርስቶስ ዝዘርግሕዎ ኣብ ምምዕባልን ምዕጣቕን ቅዱሳን መዓይትን ተሓባበርትን ክኾኑ ግዚኦም ዘጥፍኡ ኣገልገልቲ እዮም ጳውሎስ ብዙሕ ግዜ ምስኡ ኣጥፊኡ ኣብ መወዳእትኡ ከዓ ነዛ መልእኽቲ እዚኣ ጽሒፉሉ እግዚኣብሔር ኣምላኽ መስገን እቲ ሓሳብ እምበኣር ሕጂ ንሓዞ ካብ ኣምላኽ ናብ ጳውሎስ ካብ ጳውሎስ ናብ ቲቶስ እቲ ሕድሪ እቲ ዘለዓለማዊ ምኽሪ እቲ ቅድሚ ዘመናት ዘለዓለም ኣምላኽ ዘተስፈዎ ተስፋ ናይ ዘለዓለም ህይወትን ንዕኡ ዝገልጽ ምህሮ ሓቅን ይመሓላለፍ ከም ዘሎ ንርኢ ኣሎና ናብ ቲቶስ ብሕብረት እምነት ናይ ሓቂ ወደይ ኢልዎ ቀፂሉ ካብ እግዚኣብሔር ኣቦን ካብ ጎይታና መድሓኒና ኢየሱስ ክርስቶስን ጸጋን ሰላምን ምሳኻ ይኹን ኢልዎ ኣብዚ ነዊሕ ግዜ ኣይክወስደሉኒ እታ ጸጋ ትብል ቃል ኣብዚ ኣላ 150 ግዜ ኣቢላ ኣብ ሓድሽ ኪዳን ረኺብና እያለና ኣዝያ ዓባይ ቃልያ እተድሕን ጸጋ ኣብዛ መልእኽቲ እዚኣ ከዓ 4 ግዜ ተደጋጊማ ኣላ ኣብቲ ምዕራፍ 2 ምዕራፍ 3 ምስ በጻሕና ኣጸቢቕና ክንዘራረበላ ኢና ቀፂሉ ምስኡ ከዓ ሰላም ኢልዎ ኣሎ ቅሳነት ዕረፍቲ ርግኣት ህድኣት ዘስማዕ ሓሳብ እዩ ዘለዋ ካብ እግዚአብሔር አቦናን ካብ መድኃኒና ኢየሱስ ክርስቶስን ምሳኻ ይኹን ኢልዎ ነቕልበሉ እታ ጸጋን እታ ሰላምን ካብ ክልቲኦም ካብ እግዚአብሔር አቦን ካብ ጎይታና መድኃኒና ኢየሱስ ክርስቶስን ከም ዝምንጭዋ ነጊሩና ኣሎ እዚ ብምባሉ ንኢየሱስ ክርስቶስ ማዕረ እግዚአብሔር አቦ ሰሪዕዎ ኣሎ ነተሓንቲ ምንጭ ነተሓንቲ ጸጋን ነተሓንቲ ሰላምን ክልቲኦም አካላት ምንጨን ከም ዝኾኑ ገይሩ ሐዋርያ ጳውሎስ ነጊሩና ኣሎ ስለዚህ ኣብዚ ነዊሕ ግዜ ኣይንወስድን ኢና ዘለና ግን እቲ ሓሳብ ንሓዞ እግዚአብሔር አምላኽ መስገን
اتزنقرنا زلو حساب ازيو اتسلامن اتاتسقان كلتين كاب እግዚአብሔር አቦ ዝምንጭዋ ሙኻነን بمنغارو نيسوس كريستوس معري እግዚአብሔር አቦ ገሩ ሰሪዕዎ ከም ዘሎ ንርአዮ እግዚአብሔር አምላኽ መስገን እምበአር ንቆዘር ባዕተ በኸም ዝወዲእናያ አለና ኣብቲ ዝመጽእ ዘሎ ግዜ ቆጽራ 5 ክሳዕ 9 ዘሎ ወሲድና ክንሪኦ ኢና ሽዑ ክሳዕ ንረኸብ ኣብ እምነትኩም ጽንዑን ኣይትነኻነኹን እግዚአብሔር ይባርኽኩም ደሓንቀኒ